ሰላማት፣ ኣብ ናይ ሎሚ መደብና ካብ ንሪኦም ኣብ ፍቕሪ ኣእቲኻኒ፣ በቃ፣ ኣብ ፍቕሪ እንድኻ ኣእቲኻኒ። ሕቶ ፍቕርኻ ተቐቢለ፣ ሕርያኻ ሓርየ። እንተ እቲ ምንባር ክነብር ስለ ዘለኒ እየ ዝነብር ዘለኹ እምበር። ሳዋ፣ ሳዋ ሓርእ ክትበሃል ዝግባእ። ሰልጠነ፣ ኣዋዕ ነብሰክ ተጠንቀቕ። ሳዋ ሽኮር ዘይኮነስ ከዓ ሳዋ ሓርኢ። ሕጂ ከዓ እሞ መሊስካ እንዲኻ ተወድኣኒ ዘለኻ። ሳዋ። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ንኽእላ መደብ። እቶም ኣብ ህይወትና ዘይጠልሙ ሓደ ኣምላኽን ኣደይን ጥራይ እዮም። ኣደይ፣ ኣደይ መሪቕኪ፣ ኣምሂርኪ፣ ዕሾኽ ኣይውጋእኻ ኢልኪ ትምርቕኒ ኣደይ ኢኺ። ኣደይ፣ ናብዚ ደረጃ እዚ በጺሐ ዘለኹ ክበጽሕ ከለኹ ዝሓቖፍኪ ሓንቲ ንስኺ ጥራይ ኢኺ ኣደይ መዓረይ። ኣደይ ኩሉ ነገር ኢኺ ንዓይ። ትምርቕኒ፣ ዕሾኽ ኣይውጋእኻ ኢልኪ ትጽልይለይ ሓንቲ ኣደይ ጥራይ ኢኺ። ኣብዚ ሕጂ ሰዓት እዚ እውን ትሓምለይ፣ ብኣይ ትግደሲ ሓንቲ ወላዲተይ ንስኺ ኢኺ። ኣደይ፣ 9 ወርሒ ኣብ ከብድኺ፣ 3 ዓመት ኣብ ዝባንኪ ኣምሂርኪ፣ ናብዚ ደረጃ እዚ ንኽበጽሕ ከብዱ ሓቒፍኪ ጸሎት ጌርኪ፣ ኣብዚ ደረጃ እዚ በጺሐ ዘለኹ ዕልል ዝበልኪ ሓንቲ ኣደይ ጥራይ ኢኺ። ኣደይ ኣብ ዘለኺ ዕድመን ጥዕናን ይሃብኪ። ኣደይ፣ ኣነ ኸኣ ክምርቐኪ፣ ዕሾኽ ኣይውጋእኻ ንዓኺ ኣደይ መዓረይ። ዋዕ፣ ከመይ ድዩ እቲ ዓዲ? ከመይ እቲ ዓዲ ጓደኛ? ከምዚ ኣይኮነን እቲ ዓዲ። ያ ማራ ዝገርመኩም ገለ መለ፣ ንስኹም በዚ ትግረሙ ኣለኹም። በዚ ትግረሙ ኣለኹም። ወዳ ቅምቀም ከሎ፣ እንታይ ይዛረብ ኣለኻ? ጎደና ይዕጾ። ኩሉ ኣብ ኣርባዕቲኡ ወገን ጎደና ይዕጾ። ተረዲኻኒ ኣለኻ? ዋላ ሓንቲ ጽንጻ ኣይኮነን፣ ጻጸ ኣይኮነን፣ ዋላ ሓንቲ ድሓልፍ ሰብ የለን። ተረዲኻኒ ኣለኻ? ምስኡ ኸዓ ታንክታት፣ ነፈርቲ ኲናት፣ ናፓልማት፣ ቢኤማት፣ ሚሳይላት፣ ፋሉላት። ብሪምሪም ናይ ሰማይ ተፈንጨለ ሓዊ። ሻድሻይ ወራር ድዩ ባጤንጋ ትሕከየና ዘለኻ? ዓጀባ ዋርዋር እምበር እንታይ ኢኻ ትዛረብ ዘለኻ? እዋእ፣ ባጤንጋ ዘይትዓርፍ ግማሲ፣ መሻ መጫ ዘይትዓርፍ። ደኺምካ ኣለኻ ባጤንጋ? ባባ ዘይከለስኩ? ኣኬኩም ባ ዘይከለስኩ? ክትቅጽል ኢኻ? ሽቑል ገለ። ደሓር። ሽቑል ተሻቕል። ጽናሕ ባ፣ ጽናሕ ባ፣ ናይዚ ክውዳእ ኢልካ ባ። ሕጂ ምስ ደከልኩ ገለ መለ። ባጤንጋ ኑክታ ድዩ? ኣታ ላይፍ እምበር ኣታ ተኾንካ ኢኻ እታ ወዲ ሹቐይ። እንታይ እሞ ከንክተልካ እያ፣ እንታይ እሞ ሓኬና ኢልካ፣ ንሕኬካ ኣለኹ። ሕራይ፣ ሕራይ፣ ቀጽል። ተዓጽዩ ከሎ፣ ገለ መለ። ኣነ ኸ፣ ቴኒ ንዓኺ፣ እታ ደንጎላ ትውርውር ዝነበረት ዘምዘምያ፣ እታ ዘምዘምያ፣ ኮልቲ እንድያ ዓጢቓ። እዚ ኩሉ ተዓጻጽዩ ከሎ ገለ መለ ገለ። ሲያራይ ሒዘ፣ በልበል፣ በልበል እንዳበልኩ ብለካ ድቕድቕ ኣይብለንን ኣብኡ። ኣለኻ ዶ ወዲ ሹቐይ? ጠፊኤ እንድየ ነዳ። ኣበይ ጠፊእኻ? ዓንተዋይ፣ ኣብዚ ክትብለኒ ትኽእል ኢኻ። ኣይትረኽበንን ኢኻ ባጤንጋ ዓርከይ። እሞ ክምለሰካ እምበር፣ ካበይ ኢኻ ጠፊእኻ ዘለኻ? ኣይትረኽበንን ኢኻ። ኣይትረኽቦን ኢኻ፣ ተጠፊኡ ሓንሳብ ወዲ በቃ፣ ኒው፣ ኣይትረኽቦን። ኒው፣ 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 ኒው። ኣይትረኽቦን፣ ቀጽል ባጤንጋ ዓርከይ፣ ኒው ደሎ። ወይስ ደሓን ብዝኾነ ድቕድቕ ምስ በልክዎ ድብለካ? ተጊገ። እዚ ኩሉ ፋሉላት፣ ቢኤማት፣ ነፈርቲ ኲናት ትብለካ ናብ ልዕለይ። ያ መነዲኡ ኢለ ብለካ፣ ሽጉጠይ ኣውጻእ ኢለ ብለካ፣ ቃዕ ቃዕ ኢለ ወጽእ ኣለኹስ። ተንጋርድ። ያስኻ ዲኻ ገለ ይብላኒ? ኬፍ ዘይብሉ፣ ኩሉ ተዓጻጽዩ ከሎስ በዚ ትሓልፍ ኢሎም። ማሺ ማሺ ገለ ኢሎም። እቶም ናይቲ ዓዲ ጋርድ እፈልጡኻ ድዮም? ከመይ ገይሮም ይፈልጡኻ ደኣ? ወዲ ገዛ። መግብታት መጺኦም ኣለዉ ንኺበሉ ንስርዓዮም። ሽሮ፣ ሽሮ ደሓን ኣይፈትወካ ይጽልኣካ፣ ሓሙሽተ ይህበካ ኣለኹ። ደርሆ! ደርሆ መቸም ምስ ደርሆ ዘለኒ ፍትወት ጽቡቅ ጌርኩም ትፈልጡ ኢኹም። ቁጽሪ 2። እወ፣ ደርሆ ፈቱ እንድየ፣ ግን ዕድል ክንህብ ካልእ ዝፈትዎ ኣሎ ካብ ደርሆ ንላዕሊ። ጥሕሎ። ጥሕሎስ ሓደ ሰብ ዝዕወተለይ ስኢነ ኣብዛ ጀርመን። ክሳብ ሕጂ ጥዒመ ይፈልጥኒ። ጥዒመ ይፈልጥኒ። ሓደ ሰብ ዝዕወተለይ ስኢነ፣ ደሓን ሽዱሽተ ሂበዮ ኣለኹ። ሰላጣ ሸሞንተ። ሕልበት፣ ኣይ፣ ትሽዓተ። እንታይ እዩ ዝተነ መግቢ? ናይ ዓዲ ኣምሓራ መግቢ ድዩ? ናይ ዓዲ ኣምሓራ እዩ ትኾን ኣይፈልጦን እየ። እንድዒ፣ ደሓን 10። እቲ ስጋ ስኢሉ ክስታይ 10። እወ፣ ምስ ስጋ ጽቡቕ ፍቕሪ እዩ ዘለና ኣርባዕተ። ገዓት። ኣነስ ምስ ገዓት መን ይባኢስኒ ይፈልጥን። ኣብ ዝኾነ ሰብ እንዲ ገዓት ዝፈቱ፣ ኩሉ ሰብ እንዲ ገዓት ዝፈቱ። ንዓይ ግን ምስ ገዓት መን እዩ ኣባኢስኒ ኣነ ኣይፈልጥን እየ፣ በቃ ኣይፈትዋን እየ። ከይትኹርዩ፣ ኣይፈትዋን እየ። ገዛኹም ተመፂኡ ድሓን ገዓት ገለ ኣየሸግረኩምን እዩ። 7 ድሓን ንሃቦ። ሓምሊ ይመስለኒ። ዓደስ! ካብ ሙሉእ ዓለም መግቢ ዝፈትዎ ዓደስ እዩ። ዓደስ እየ ዝፈትዎ። ዓደስ ክፈትዎ መዓት እዩ። ጽቡቕ ገይሩ ተሰሪሑ ዓደስ ዝፈትዎ መግቢ እዩ። እንታይ ምዃኑ ኣነ ይርድኣኒ። ልዕሊ ደርሆ። ስለዚ ገዛኹም እንተመፅየ እንታይ እንታይ መግቢ ትቕርቡለይ ፈሊጥኩም ኣለኹም። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። እስኺ ንዓይ፣ ኣነ ንዓኺ። ልክዕ ከምቲ ንልኡላውነትን ንዶባትን ኤርትራ ዘለኒ ፍቕርን መትከልን የፍቅረኪ። ሜሪ ጓለይ፣ ኣነ ንስለኺ ክብል ክንድቲ ተጋደልቲ ዝተቓለስዎ 30 ዓመት ክቃለስ ይኽእል። ኣነ ንስለኺ ክብል ዶባት ዝኾነት ሃገር ይጥሕስ። ኣነ ምእንታኺ ክብል ኣብ ባይቶ ውድብ ሕቡራት ሃገራት ብዘይ ፍቓድ ኣትየ መደረ የስምዕ። ኣነ ምእንታኺ ክብል ከም ኣንግላ መርከል ንጀርመን ይኸውን። ንዓኺ ክብል ዘይከፍሎ መስዋእቲ የለን። ንስኺ ንዓይ፣ ኣነ ንዓኺ ዘይንነጻጸል። ንስኺ ክትፈልጢ ናተይ ፓርቲ ኢኺ። እስኺ ከም ማእከላይ ሽማግለ ኣብ ልበይ የፍቅረኪ። ጽቐጥ፣ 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 እወ። ከም ኣብ ቻርተር ውድብ ሕቡራት ሃገራት ተወቂጡ ዘሎ ኣርቲክላት እስኺ ብልበይ ተወቂጥኪ። ጽቐጥ። ኣነ ንዓኺ ከይብድለኪ ብሽም ሰብኣዊ መሰላት ቃል ኣኣቱ ኣለኹ። ኣቲ ናተይ ባድመ፣ ብፍላይ ኣብ መትከላት ኤርትራ ዘለኪ መርገጺ ደስ ይብለኒ። ይኹነለይ። ናብራና ብሶሻል ዲሞክራስያ ክምራሕ ኣለዎ። ማሕበራዊ ጸጋታት ኣብ ቤትና ብማዕረ ክመቓራሕ ኣለዎ። ኣነ ንዓኺ ከም ብጻይ የማነ ገብረኣብ ንብጻይ ኢሳያስ ክኾነልኪ፣ ከም ቻርሊ ኣብ ትዊተር 24 ሰዓት ዲፈንድ ክገብረልኪ። ንርገጽ። እመን ከም ባህላዊ ጉዳያት ደርፍታት እንዳምጻኹ ከሳዕስዓኪ። ኣኽለና ዶ ባድመ መዓር? ተወደብ ድያ እታ ሳዕስዒት? ተወደብ ድያ? ተወደብዋ። ክትብሎ የጠፍኣካ ኣሎ። ማዕረ ክንድኡ ንሴክስ ኣይትድለዮ በጃኻ። ደልየ ኣይኮንኩን፣ ተመንየ። ኦ፣ የኤሌ ሎማዓንቲ ገለ ኮንካ ኣለኻ። ኣብ መንጎ ትምኒትን ድሌትን እንታይ ፍልልይ ኣለዎ? ኣለዎ፣ ኣለዎ እምበር። ብፍላይ ምሳኺ ኣለዎ እቲ መኽሰበይ። ሕራይ፣ መዓስ ኢኻ ክትምርዓው ትሓስብ እሞ? ዋ፣ ምስ ተዳለኹ፣ እንታይ ኮንኪ ቃላት ፈንጠር እንደለኺ? ኣይደለኹን ኣለኹ። በቃ ክሓስብ እየ ቀስ ኢለ። ሕጂ ግን ጠጥዑም ዕልለኒ በጃኻ። ኣቲ፣ ኣቲ፣ ኣቲ ሜሉ፣ እዚ ምሕሳብ ኣየድልዮ ድዩ? ኣብ ዓለም ዝጠዓመ እንታይ ምዃኑ ትፈልጢ ዶ? ፍቕሪ። ኣብ ዓለም ደኣ እሞ ዝጠዓመ ፍቕሪ እምበር ካልእ እንታይ ኣሎ እሞ? ኣይኮነን፣ ኣይኮነን። ፍቕሪ እኮ ብሴክስ እዩ ዝድምደም። ኣብ ዓለም እቲ ዝጠዓመ ፍቕሪ ዘይኮነ ሴክስ እዩ። ኣንታ ዮኤል ጉኑፍ እምበር ኮንካ፣ ክትእምነኒ እኮ ትዛረቦ ጠፊእካ። ኣንቲ ሜሉየ፣ ኣነ ዝዛረቦ እፈልጥ እየ። ንስኺ ኢኺ ትምልስዮ ጠፊእኪ ዘሎ። እሞ ነዚ ይርዳእካ ተሎ ንጠረኒ እንዶ በጃኻ። ሕራይ ደሓን። ዕድል ዶ ክህበኪ እሞ ክትሓስብሉ? ንምንታይ ኢኻ ዕድል ክትህበኒ? ኣነ መርገጺየይ እኮ ዝነግረካ ዘለኹ። መርገጺየይ ክቕይሮ? እወ፣ መርገጺኺ ትቕይርዮ፣ ቀይርኪ ኸኣ ንዓይሲ ሳፕራይዝ ክትገብርኒ እየ እኮ ዝጽበ ዘለኹ። ወይ ኣታ ንስኻስ ደፋር ኢኻ። ሳርፕራይዝ ከኣ ደሊኻ? ኣብ ፍቕሪ ኣእቲኻኒ በቃ፣ ኣብ ፍቕሪ እንድኻ ኣእቲኻኒ። ሕቶ ፍቕርኻ ተቐቢለ፣ ሕርያኻ ሓርየ፣ ዝበልካኒ ኮይነ፣ ማዕጾ ልበይ ኣርሕየ፣ እቲ ንሓያሎ ጎንበለ ብቕቕ ዘበልክዎ፣ ንዓኻ እንድየ ዝመጠኽዎ፣ ንጸጋ ውህበተይ ጠምጠም ክጸጽዎ። በላይ ምሰልካ ገለ ዘይውንን ጥራሽ ነገርኩ ንዓኻ ዝኸውን፣ ካልእ ተተረፈ ፍቕርለ ዝዓበ፣ ኣብ ማዕሙቕ ልበይ፣ ኣብ ልበይ ዘነበ። ራህርህለይ እሞ፣ እንታይ እየ ተጋግየ? ከሐጉሰካ ክብል ኣቐይመካ ድየ? ክዶስ ገጸ በረኸተይ እዩ። ኣና ንዓይ ኣቐይምክኒ። ብዝኾነ ቅባጹ ከተስምዓኒ፣ ከምቲ ዝሓለፈ ጠሊምካ ኣይትጥለመኒ። ሸላ ማለት ወርቂ ሰንሰለት። የኔ ልጅ። So much, yeah, ገለ ግበር። Hey, yo, yo. ኣነ፣ yo, yo፣ ዘረባ የብለይን፣ ያ። ሓደ ዘረባ፣ ያ፣ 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 ያ። Yeah man, yeah man. Thank you, thank you, thank you, thank you. ትባፊኖ በዚ ኣጋጣሚ ተመርዖ። ንስኻ እኮ ሳዋ ሓርኢ ክትበሃል እዩ ዝግባኣካ። ሰልጠነ፣ ኣዋዕ ነብሰክ ተጠንቀቕ። ሳዋ ሽኮር ዘይኮነ፣ ንስኻ ሳዋ ሓርኢ። ሕጂ ኸኣ እሞ መሊስካ እንዲኻ ተወድኣኒ ዘለኻ። ሳዋ ቀልቀል ክትበሃል እዩ ዝግባኣካ። ኣይትደፋፍኣኒ። ሎቕማጽ፣ ሎቕማጽ፣ ሎቕማጽ። እታ ትውትፈልኩም ድነበረት ውድብ ናይ ትግራይ ድያ ናይ መን እያ ፋሕ ፋሕ ስለ ዝበሉ፣ ሓሰይ ተሳኢኑ ድብላዕ። ስማዕ፣ ትዛረቦ ዘለኻ ፍለጥ። ንስኹም ህይወት ዶ ይብልኩም፣ ህይወታውያን ኢኹም ንስኹም። ጨርቂ ተመሲሕካ ዘይትድረር ሰብ፣ ንደቅኻ ከተብልዕ ክትብል ንሓንቲ ካሴት ንኣርባዕተ ሓሙሽተ ሰብ ትሸይጥ ሰብ። መሊስካ እንዲኻ ተወድኣኒ ዘለኻ። በላዕቲ ሳዕሪ፣ ሕማቓት፣ ደናቑር ምዃንኩም ህዝቢ ፈሊጡኩም እዩ ሕጂ። ኣታ ናይ ብሓቂ ንስኻ ናይ መጨረሻ ጠረው፣ ዓሻ፣ ፋራ። ዋ፣ ካልእ ምዕባለ ዘለዎ ዶ ይዛረብ? ንስኻ ናይ መጨረሻ ዕሽነት ዘለካ ሰብ ኢኻ። ኣዋዕ ነብሰክ ተጠንቀቕ። ከምዚ ሰብ እዚ ዝረስሕ ሰብ እንተሎ፣ I don't know፣ ዘሎ ይመስለኒ። ከምዚ ሰብ እዚ ሓሰማ እዩ ክረስሕ ዝኽእል። እዚ ሰብ እዚ ምስ ሓሰማ ዘመሳስሎ ይበዝሕ ካብ ምስ ሰብ። ኣይተጋገኹን፣ ሕጂ እውን ክንፈ ስቕ ኢልካ ተልካ ተነፈ። ከመይ ዓይነት ብስራት ማለት እዩ? እቲ ሕማም የማነ ሓወይ፣ እቲ ፈቖዶ በረኻ ከርተት ዘበለኒ ንጽቡቐይ ገይርዎ ፈጣሪ። ጽባሕ ተኽኢልኪ ንሰመራ ካብ ሒዝክዮ ተትመጺ ደስ ምበለኒ። ጽባሕ ተኽኢልኪ ሰዓት 10 ንሰመራ ሓውኺ ሒዝክዮ ብታ ገዛውትና ምጺ። ሃራ። የማነ! የማነ! ሄሎ። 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 ንምንታይ ግን ከምኡ ትገብር? ውሽጠይ ዳፈለጥካያ ንዓኻ ክደሊ ኮለል ዳበልኩ። ንዓይ ርኢኻ ትሕባእ ኔርካ ማለት ድዩ? ምእንታይ ክትብል ኩሉ ዝሓለፍካ ይኣኽለካ። ግዜኻ፣ ጉልበትካ፣ ኩሉ ወፊኻለይ። ኣነ ኸኣ መጻኢኻ ገዲስኒ። ንዓ ክትብል ንሄለን ከይትኸስራ ፈሪሐ። ንሄለን ተፍቅራ ኢኻ። ግን ሓሳብካ ክትገልጸላ ኣይከኣልካን። ንስኻ ብሰንከይ። ተጋጊኻ የማነ ሓወይ። ንሄለን ኣፍቅራ እየ። ንዓኻ ግን ኣብዚ ምብጻሕ ኣብጽሓካ ኣለኒ። ሽዑ ድሌታ ተገልጸላ ንሄለን። ፈትወኪ የፍቅረኪ የብል። ብልክዕ ካፍቅራ። ቆሪሱ ዝመጸካ ተመሃራይን ቆልዓን ካይቆረሰካ ከይቆረሰ ዝመጸን ተመሃራይን ኣቦኡ ሐንቂቕዎ ዝመጸን ኣቦኡ ስኢኑ ዝመጸን ተመሃራይ እላ መበቆለ ስርዓተ ኣካል ብርቱዕ እንተዘይኮይኑ ክልቲኦም ይፈላለዩ። ልክዕ፣ ትኽክል፣ ጽቡቕ ኣለኻ ወዲ። ቆሪሱ ዝመጸ ኩሉ ነገር ክርድኦ ይኽእል። እዚታት ምፍላጥ እውን ባዕሉ መሰረት እዩ። ልክዕ። ኣቦኡ ኣሐንቂቕዎ፣ "ኣጆኻ ዝወደይ፣ ኣጆኻ፣ ዳሕራይ ክንራኸብ ኢና።" ኣቦኡ ንሱ ኸኣ ኣብ ቤት ትምህርቲ ክመጽእ ከሎ፣ እቲ ኣቦኡ ስኢኑ ዝመጸ ኣብ ቤት ትምህርቲ እዚ ሳይኮሎጂካል ኣብ ስነ ልቦና ይፈላለ እዩ። ትኽክል። ሕጂ ሰብ ኩሉ ምዕሩይ ነይሩ ማለት ኣይኮነን። ናብቲ ሕቶ ክንኣቱ ከለና፣ እወ። ኩሉ እዚ ኣብ ዓለም ዘሎ ሰብ ምዕሩይ ኣይኮነን። እወ። ምዕሩይ ኣይኮነን ማለት ከመይ፣ ኣተዓባብያ ዝበደሎ። መምጺኻ። ሚት ኤንድ ቦንድ ኣይኮንናን ንሕና። ቦ ጥራይ፣ ቦ ሒዝና ጠጠው። ዓጽመ ስጋ ዶ ኣይኮንናን? እወ፣ ዓጽመ ስጋ፣ ዓጽመ ስጋ ደኣ እሞ ምስዚ ዕላል እንታይ ኣምጽኦ? እወ፣ ትኽክል ኣለኻ። እሞ ዝኾነ ሚት ከኣኒ እንድሕር ኣብ ግራውንድ ተተሰጢሑ ክትስእ ከሎ ላዝም እዩ ሶይል ድማላእ። ኣይሓዝኩኻን ወዲ ሓወይ፣ ንረዳዳእ ዶ? ስጋ ተወዲቑ ሓመድ ሒዙ ትስእ። እሞ ስጋን ሓመድን ምስዚ ዕላል እንታይ ኣተሓሓዞ? ኣዝማድ ዶ ኣይኮናን ያ ጀምዓ? ንሕናስ ኣዝማድ ኢና፣ እስኻ ዘመድና ኢኻ። ቋንቋኻ ግን ኣይዘመድናን ይብለካ ኣሎ። እወ። እሞ ማስ ክንበታትኾ ማለት እዩ። ተሓኪያ እንድሕር ተኺልና ጓላ ናብኡ ክናቱ ተኾና ዋድሕ ማለት እዩ። ጓል ሰብ ፈጊኤ እየ መፅየ ዘሎ። ሰብ ፈጊእኻ እምበኣር መዕቆቢ ደሊኻ ኢኻ ናብዚ መፂኻ። መዓቦ ከምኡ ኣይኮነን እያ። መራሩ ዶ ኣይኮናን ንሕና፣ ጀምዓ ዶ ኣይኮናን? ፈጊኤ እያ ኣለኹ። ፈጊኤ እያ ክብለኩም ከለኹ ኸዓኒ። እንታይ ፈጊኤ እያ? ኣንታ ዓረጉ በቲ ናቶም ቋንቋ ፈጊኤ እያ ማለት ኣጥኒሰ እያ ማለት። ተወርጢጥለይ። ወይ ጉዳም! ዋ፣ ኣሳብካ ደኣ ወደይ እስኻ ናብኡ በጻሕካ። እስኻስ በዚ ቋንቋስ ጓል ሰብ ኣጥኒስካ? ኣታ ሓወቦይ ብቋንቋ ዲኻ ተጥንስ? ዋ፣ ጠሪጣስ ተተሓንከለያ በለ። ኣንተ እዚኣቶም ጠሪጦም ይሓንኩን እዮም በዓል እዚ። ብላዕ። ጉዳይካ ጠቕሊሉ እንዲ ደይበርሃለይ። ብላዕ እሞ የዕርፍ። ስማዕ፣ ቋንቋኻይ ጽቡቕ፣ ግብርኻይ ጽቡቕ፣ ኣቀማቕማኻይ ጽቡቕ። ጽቡቕ ጌርና ክንሕዞ ኢና እዚ ጉዳይ እዚ። ሕዝ። ወይ። ለዚብና ክንሕዞ ኢና እዚ ጉዳይ እዚ። ከምኡ ሕሸኩም እወ። ንዓኻ በርሄ። ቋይቋ። ኣንታ ዋይ፣ ዋይ። ብፍሉይ ዝሓዘንክላ ክትዝክርያ ኣላትኪ ዶ? ማለትሲ ልብኺ ስብር ዘበለትኪ መዓልቲ። እወ፣ ኣበይ ክስኣን ኢልኪ ደኣ? ሓዘን ሞትን መናብርቲ እዮም ምሽ ምሳና። ኣነ ብፍሉይ ከምዚ ኣብ ልበይ ዝኣተወ፣ ልበይ ዝሰበረ ሓዘን ናይ ወላዲየይ ሓዘን እዩ። መጀመርታ ናብዚ ዓዲ ዝመጻኹሉ እዩ ነይሩ። ዳርጋ ኣብ 2 3 ወርሐይ ገለ ኣከባቢ እዩ። ሃንደበት ዝገበሮ ኸዓ ከምዚ ኣቦይ ሓሚሙ ዝበሃል ኣይፈልጥን እዩ ነይሩ። ሕማም ገለስ ሰሚዐሉ ርእየሉ ገለስ ኣይፈልጥን እየ ነይረ። ሃንደበት ልክዕ ምስ ወጻኹ ሓሚሙ ኣብ 2 ሰሙኑ ኸዓ መርድእ ናይ ወላዲየይ ሰሚዐ። ከምዚ እንታይ ድዩ መሲልኪ ሳቢ፣ ወለድናሲ ኣብ ኩሉ ነገርናስ ምሳና ክህልዉ ጽቡቕ ነገር እዩ። ትደሊኻ፣ ግን ያ። ኣሎ ኸዓ ገለ ገለ ኣገደስቲ ነገራት ከዓ ኮይኖም ዝመጹሉ ነገራት ከዓ ኣለዉ። ይጎድሉኻ በቃ። I don't know. Sorry ሳቢ። It's okay. እንተ እቲ ምንባር ክነብር ስለ ዘለኒ እየ ዝነብር ዘለኹ እምበር ጥዒምኒ ኣይኮንኩን ዝነብር ዘለኹ። መን ኣልዩ ኣብ ስደት ጥዒምዎ ዝነብር ዘሎ? ካብቶም ንፈትዎም ነፍቅሮም ወለድና፣ መተዓብይትና፣ ደቂ ከባቢና፣ ካብቲ ጥዑም ኣየር ናይ ዓድና ተፈልዩ ጥዒምዎ ዝነብር ኣብ ስደት ሰብ የለን። ብደገ ይርእዩ ጥዒምዎ ጽቡቕ ኣሎ ዝብል በሃም ኣይሰኣንን እዩ። እምበር ክነብር ስለ ዘለኒ እየ ዝነብር ዘለኹ። ጥዒምኒ ኣይኮንኩን ዝነብር ዘለኹ። ኣብ ነፍሲ ወከፍ ሰብ ካብ ወለዱ ተፈላልዩ ውሽጡ ከፊትካ ምስ ትሪኦ ብናፍቖት ተሓሚሱ ጭንቀትን ሓሳብን በርቲዕዎ እዩ ዝነብር ዘሎ እምበር ጥዒምዎ ዝነብር ኣብ ስደት ፍጹም የለን። ነዛ ክዳነይ በዚኣ ጸቒጠያ። ጽቡቕ። በዚኣ ጸቒጠ ደቂሰ ሓፍ ኣቢልዋ። ጽቡቕ ዛንታ እዩ ናይ ብሓቂ መቐረት እዩ። እስከ በል ጣቕዒት ጣቕዒት እስከ ፍሉይ ዛንታ እዩ። ሕራይ በል እስከ። ሕጂ ኣነ መቐረት ናይ ካልእ ስለ ዘይፈልጥ ዝነበርኩ ዋ እንታይ ደኣ ኮንካ ኢለዮ፣ ከምኡ እዩ ዝግበር ኢሉኒ። ጽቡቕ፣ ሕራይ። ኣነ ሽዑ ኣውያት ኡይ ኢለ። ሓማተይንን ሓሞይንን መጺኦም፣ ኣታ እዛ ቆልዓ ቆልዓ እያ፣ እኽሊ ደኣ ኣይተመሪዑ እምበር ኣይተመርዓኹምንን ዝወደይ፣ ከምታ ሕድሪ ዝበለካ ወዲ ድሩይ ሕድርኻ ዝወደይ ኢላ፣ ኣቦይ ከይዱ ማለት እዩ። ሓማተይ ምጽእ ኢላ፣ እዛ ጓለይ፣ ኣይ ሓንቲ ሳዕ፣ ሓንቲ ሳዕ ስንኺ ንኽስ ተብልያ። ኣራይ። ብዝኾነ ቆጻሪትካ ከምዚ ናተይ ድያ ወላስ ሎሚ ጥራይ ንመጀመርታ ግዜ እያ ሎምከ? ሎም መዓልቲ ንመጠረሽታ ግዜ ክትጠልመካ ድያ ደኣ በልኒ እምበር፣ ልማደኛን ካብ ጌጋ ኣደይ ትመሃርን ከኣ እምበር። ከመይ ማለት ናይ መጨረሽታ? ገርመኪ፣ ሎም መዓልቲ ኣሽንኳይ ሰዓት ደንጉያትኒ ክትመጽእ፣ 5 ደቂቕ ከማን ደንጉያ ተመጽያ። ተሲኤ ረጊጸያ ሰላም ከይበልኳ ክወጽእ ኢለ እየ መጽየ። ኣይ፣ ንዓባ ግደፍ፣ ምጽእ ምስ በለት፣ ወይ፣ ዌልካም። እንታይ ደኣ ታክሲ ድያ ደንጉያትኪ? ተጸሊኤኪ ድዩ ገለ እናበልካ ባና ኣቀባጠርካ ኣበይ እሞ፣ ኣበይ እሞ ተትመጽእ? ዋ፣ ወላ ደንጉያ ድያ ትመጽእ? ኣበይ እሞ? ሕጂ ተትመጽእ፣ ካብቲ ኣብ ሰዓታ ተትመጽእ ክሕጉሶ ዝግባእ ንላዕሊ ምተሓጎስኩ። ከመይ? ምኽንያቱ ኣብቲ ዝነበረ ናይ ፍቕሪ ገበጣ ኣነ ላዕለዋይ ኢድ ሒዘ መታን ክወጽእ። ናተይ ሓሳባት ዲኻ ትነግረኒ ዘለኻ? ከመይ? እዞም ኩለን ኣብ ልዕሊ ኣፍቃሪትካ ክትውስነን ዝሓሰብካየን ብቕድመ ተኸተል ኩለን ኣብ ውሽጠይ ስለ ዘለዋ እየን። በዚ እሞ እንታይ ደገርም ኣለኪ? ማለትሲ ጉዳይና ሓደ ተኾይኑ ኣተሓሳስባና ዋላ እኮ ግድን ሓደ ኣይኹን ክመሳሰል ግን ባህርያዊ እዩ። ኖ፣ እዚ እሞ ምምስሳል ዘይኮነ ሓደ እዩ። ሓንቲ ዘይጠቐስካያ ዝሓለፍካያ፣ እዚ ሰብ እዚ ካብ ውሽጠይ ሓግሒገ ከውጽኦ ስለ ዝደሊ ኣይኮነን ዶ ገጹ ወላ እውን ስሙ እንተኾነ ወላ መኽሱ እንተጋጠመኒ ብልሳነይ ከየድምጻ ምስ ነብሰይ ቃል ዝኣተኽዎ እዩ። እሞ ከይመጹ ዶ ንኺድ? እ? ዋ፣ እንታይ ኢና ንኸውን ዘለና? ብጣዕሚ እዩ ዝገርም። እንታይ ዝገሪምኒ ዘሎ? ብጣዕሚ። ሰለስተ ግዜ ብሓደ ድምፂ ኣብ ሓደ ቴምፖ ሓደ ዓይነት ክንዛረብ ምኽኣልናስ ይገርም እዩ። ብጣዕሚ ዘገርም ፍጻሜ እዩ። ኣምላኽ ጥዑም እዩ። ልክዕ። ምስ እልፊ ገበነኛታት ክትጓየዪ ሓንቲ መዓልቲ ዶ ረጊእኺ ኣዕሊልክኒ ትፈልጢ ኢኺ? ኣብ ከባቢ ምህላውኪ ግን የስተማቕሮ እየ። 2 ዓመት እየን ጠምጠም ኢለየን ክመጸኪ እየ። ነዚ ስኳላ ከም መበላዒ ቆሎ ትቑሕምዮ ኣለኺ ምሽ? ግድን፣ ከምዛ ንስኺ ነዞም ናይ ከተማ ሰረቕቲ ሓሓኒቕኪ ኣብ ሸላ ትድርግምዮም ዘለኺ ልክዕ ኣማያ። ዋ፣ ብልዒ በሊ። ኣለኹ። ነህምያ ሓፍተይ፣ ሓደ ነገር ግን ኣሎ። ሓደራኺ ክትበሊ። እንታይ? ብዛዕባ ባባ እዩ። ይፈልጥ እየ፣ ስራሕኪ ዕረፍቲ ዝህብ ከም ዘይኮነ። ግን ኣብታ ግዜ ዝረኸብክላ ንገዛ እናኸድኪ ኣዕልልዮ። ትፈልጢ ኢኺ፣ ኣብ ውሽጡ ማዕረ ክንደይ ጾር ተሰኪሙ ይጓዓዝ ከም ዘሎ። ምስ ናተይ ምፍላይ ተደሚሩ ኸኣ። እዚ ደኣ እሞ እንታይ ለበዋ ኣድልይዎ? ንዓይ እውን ከቦ እዩ። ኣብ ግዜ ሽግረይን ጸገመይን ኣብ ጎነይ ኮይኑ ተስፋ ዘስንቐኒ ከማን። እወ፣ ለበዋ ከም ዘየድልየኪ ይፈልጥ እየ። ከዘኻኽረኪ ስለ ዘለኒ ጥራሕ እየ። ኣህ፣ ቅሰኒ። ንስኺ ረጊእኺ ጉዳይ ትምህርትኺ መገሻኺ ጥራይ ግበሪ። ልዕሊ ዝኾነ፣ እዚ ድሕሪ ክንደይ ቃልሲ፣ ነዊሕ ዓመታት ዝገደፎ መስቀል፣ ድሕረይ ከይምለሶ ሓልወዮ ኢኺ። እዚ ምስኪን ኣቦይ ብህይወት ክጸንሓለይ እየ ዝደሊ። መስተ? እንታይ፣ ንስኺ ስለ ዝተፈለኽዮ ጥራይ ክምለሶ ይኽእል? እሞ ኸኣ ምስ ዘለዎ ናይ ጥዕና ጸገም? ገለ ሽግር እንተጋጢምዎ፣ ምስ ናተይ ዘይምህላው ኣመሳሚሱ ክምለሶ ይኽእል እዩ። ልዕሊ ዓቕሙ ዝኾነ ጸገም ከጋጥሞ ከሎ፣ መስተ ኣመና እዩ ዘብዝሕ። ኣይትሰከፊ። ንስኺ ርግእ ኢልኪ ሓንጎልኪ ኣቕሲንኪ ጉዳይ መገሻኽን ትምህርትኽን ግበሪ። ጾርኪ ጾረይ ራህዋ ሓፍተይ። ይኣምነለይ ተለንተነ ህብያ ሓፍተይ። እዋ። ዲያና መሓዛኻ ከኣ ጠፊኣ። መይታ ካይትኾን ሰላም። መይታ ድያ? ዕንዱ ዕንዱ እንታይ ከምኡ ይብሎ? ቀሪባ ቀሪብኪ ክስኽራ ክትሞት ገለገለ ይብለ። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና፣ ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል። እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ። እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ኔርና ኣታ። ክሲ ዝወዳእኹም ሰባት ድማ ብጣዕሚ ካብ ልቢ የመስግነኩም። ኩሉ ነገር ሙሉእ ይበለልኩም፣ ይስተኻኸለልኩም ኣብ ህይወትኩም። እታ ሎማዓንቲ መደብና እዚኣ ትመስል ነይራ። ብጣዕሚ የቐንየለይ። እስካዕ ቀጻሊ ቪድዮ ንራኸብ። ደሓን። ተሓናቐኒ።